سلام زخبركم تخاتلتنا كم يصنحكم أمباركس ناي الساعة زي زيناتات حيزة مسيكم اللهو مجمرتاقن أرستاتو إثيوبيا زغزأت النفرتوغ برشوات مخانن تغليصو قبسي أبلع لسوماليا زفتر سقاط يتفكرن يخبل بريزيدنت السيسي تزاريبو أبقى حبحري زفتسم زلو متقعتي نمركبنياتات ጭንቀት ይፈጥራሎም ከም ዘሎ ተገሊጹ ቃዛ መጥቃዕቲ እስራኤል ካብ ዝጅምር ላዕሊ 25,000 ሰባት ከም ዝተቐትሉ ተገሊጹን ካልኦትን ዝብሉ ዜናታት ሒዝና መጺናኩም ኣለና ሰናይ ምክትታል ወርደት ኢትዮጵያ ይቕጽል ኣብ ዝሓለፈ ሰሙን ኢትዮጵያ ዘመናውያን SU-30K ገዚኣ ተባሂሉ ምረቓን ዳንኪራን መንበሩ ይዝከር መርበብ ሓበሬታ ዲፈንስ ቢ ኤክስፕረስ ግን እተን ኣብ ቤላሩስ ተዓሺገን ዝነበራ ነፈርቲ ኩናት በልሸዋት ምዃነን ኣቃሊዑ እዘን ህንዲ ኣብ መፋረቕቲ ሰዓታት ዝሸመተተን ነፈርቲ ብዙሕ ሕፅረታትን ብልሽትን ኣለወን ብምባል ኣብ መወዳእታ 2008 መሊሳተን ሩስያ ንልዕሊ 15 ዓመት ሸማት ተኽደል ድሕሪ ምጽናሕ ናብ ኢትዮጵያ ሸይጣተን ህንዲ ኣምሳያናይተን ዝመለሰተን 18 ብልሸዋት SU-30K ነፈርቲ ናይ ዋጋ ፍልልይ ከፊላ ሙዕቡላት SU-30 MKI ተቐቢላ 12 ካብተን ዝተመልሳ ነፈርቲ ኣብ 2013 አንጎላ ብልቃሕ ክትገዝአን ከላ እተን ዝተረፋ 6 ግን ተዓሺገን ጸኒሐን ክልተ ብኢትዮጵያ ተገዝአን እተን 4 ግን ክሳብ ሕጂ ኣብ ቤላሩስ ሸማቲ ይጽበያ ኣለዋ ካልእ ነዚ ሸመተ ኣጽዋር ኢትዮጵያ ሰካፍ ዝገብሮ ኢትዮጵያ ክትሓብኦ እኳ እንተፈተነት ብዙሓት መርበባት ሓበሬታ የቃልዕዎ ኣለዉ ሩስያ ኣብ ታሕቲ ማዕቀብ መሸጣ ኣጽዋር ሃገራት ምዕራብ ስለ ዘላ ዝኾነት ካብ ሩስያ ኣጽዋር ትሽምት ሃገር ነዚ እገዳ ትቃላዕ እታ ቁጠባ ተጸባይ ሃገራት ምዕራብ ዝኾነት ኢትዮጵያ ብልሸዋት ነፈርቲ 200 ሚልዮን ሂባ ብምሽማት ኣብ ካልእ ሓደጋ ኣትያ ትርከብ እዚ ሸመተ ብኽፍሊት ይኹን ብልቓሕ ዝተፈልጠ የለን بريزيدنت السيسي قبسي أبلع لسوماليا زفتر سقاط أي تفكرني قبل تزاريبو قبسي أبلع لسوماليا يكون تازخون عينة سقاط دحنت كفتر كم زي تفكد بريزيدنت عبد الفتاح السيسي قاليزو السيسي بسنبت من الصوماليا ومزنو أبكلت أو قداد دحر مزتاي ما بزهابو مجلسي هاجرو تألقى خطأتو انت تحتيتا أبكون الصوماليا خدسلا فيها إلو أنت بريزيدنت إثيوبيا أفدق بحر الترخب اللوعل مسر اسم حدرا سوماليلاند دحر من فرامة مسكور بيتا سوماليا دحر زمع بلوتريو نستزاري بزلو السيسي ناب إثيوبيا زغن عريتو دحر مهابو أما خرها قراو دحنت قدما منستر أبي حمد زغن أمبسادر ريدوان حسن أتوعل أبلع لسوماليا ناي دحنت سقات فتر زي مخانو بمقلاتس أبتزوا نايزلو قال حيل تدليت أبكرن أفريقيا كلولا مفتاريو إلو أبتقد مسألة سومون استفرمه ناي مرارات سند إثيوبيا أبتا سوماليا كم حنت جزاتات تريا سوماليلاند جم بحري التركب كوينا إثيوبيا بأنصارو ناي هاجرنت أفلو تختبا مخانا تحبيرو بتوعل استقطعت سوماليا بقديا قبل لونتا استفدت أمامت قاعد خمس خانة بمقلات تقايمته تعرتوا البريزيدنت سوماليا مس مرحت تجربه بسلكي كم الزرب بتوسعي ناب أسمران كايرون تقعيزو بريزيدنت حسن الشيخ محمود كاب السيسي بصغرب المتصوعة مسرت ناب قبس أقنعو أبكلت أو قدياتن زوباو دحنتن كم سزراربو بيت صحفة بريزيدنت قبسي حبيرو كلتيوم مرحتي بحبار أبزهبو مجلسي بريزيدنت السيسي قبسي زغنة هاجر نسوماليا يخون دحنتا أبسقات كتأتو أيتفكرن دحر من بال نقبسي أيتفتنوه بفلاي حاو هزبي تالق خناتن تحديثنا قبل تسمعوا قبسي أبكون تامس إثيوبيا وتراتي أزلا سوماليا دو كم تبلت كتجلس نفلا ما جزي كوانت زي كونه بوغن كايرو مفرح زحوس الترير ملقت قبل الإثيوبيا خصم معجن أزي نمجمرتا ግዜ بسنكت أبرو بأباي سرح زلوا قدم سي إثيوبيا حرف أفريقيا بزلوا قبسي قدم سومنات أتوعل دحر مفررامو أبقون سوماليا دون مبال زلوا متكل قليس أميرا بريزيدنت السيسي تمال أبزهابو مجلسي إثيوبيا مس سوماليلاند بس حتى سممع جزءات بحيل ناي مقتصر فتنا بمبال نيثيوبيا زلن ملختي مريت مقتصر مفتن زخون سب أي سما معلنيو إلو السيسي سوماليا أبال ليك عرب مخانا بمزخار دما مسرة تشارتر تليك سوماليا خقات مخابز خل سقات دحنت حلوانا مركب مسل اللوا إلو سخان هاجر عبد حنت سوماليا سقات كفتر ويجزء تختحس انفكرن بقلت نزرارو نجار حاوز بقبسي نزخان هاجر ما نمك دفر يقولون بفلاي دما أحواتنا أبقون ممكن سلف انت حاتتهم نايلو بريزيدنت السيسي ريتو بريزيدنت قبس سيعبا أما خرها قراو دحنت قدام منستر إثيوبيا أمبسادر ريدوان حسن إثيوبيا قبل سوماليا سقات دحنت كتفتر زي كونس سوماليا محلاو سراويتا خمزة وافرت حبيرو كلتيوم هاجرات كاب جروبتنا نلعلي قانقان بحالنس كافل حزبي كم زلوهم بمتقاس دما اتحقي از خوينو نحلوه نسوماليا ابصقما حاجز زي قبرلا قال حيلتات نبعلم كم حق انيا فتاو غيرم كريو يفتنلو إلو اتا أمبسادر أب إكساب زرقو حبريتا زل عالم مس سوماليا زلوم محسنت زي كونسن إثيوبيا زلوم زلات مخانو قلتسيو إلو كابز بتوسعي أبتزوبا زلو قال حيلتات أجندا بكرن أفريقيا قلولا مفتاريو دحر مبال إثيوبيا وترزقارد مجلسيتاتن زرباتاتن زي كونس كتسال نتزلو زته تقام خمز خونت تأمن إلو
ኣብ ቀይሕ ባሕሪ ዝፍጸም ዘሎ መጥቃዕትታት ንመርከበኛታት ጭንቀት ይፈጥረሎም ከም ዘሎ ተገሊጹ። እቲ ኩነታት ኣዝዩ ዘፍርሕ እዩ፣ ብሓቂ ሓደገኛ እዩ ይብል ካፒተን ቺራክ ኣብታ ዝመርሓ መርከብ ኮይኑ ምስ ቢቢሲ ኣብ ዝገበሮ ቃለ መሕተት። ንሱን ሰራሕተኛታት እታ መርከብን በቲ ኣብ ቀይሕ ባሕሪ ኣብ ልዕሊ መራኸብ ንግዲ ዝፍጸም ዘሎ መጥቃዕቲ ኣዝዮም እዮም ዝሸቐሉ። ካብ ሕዳር ጀሚሩ ብኢራን ዝድገፉ ዕጡቓት ውሕቲ ብተደጋጋሚ መራኸብ ክጨውዩ ወይ ብሚሳይላት ከጥቅዑ ይፍትን ኣለዉ። ወላ እኳ ኣሜሪካን ብሪጣንያን ስጉምቲ እንተወሰዳ ኣብቲ ንዓለም ለኻዊ ንግዲ ጠቓሚ ዝኾነ መስመር ዝፍጽሞ መጥቃዕቲ ከም ዝቐጽልዎ ገሊጾም ኣለዉ። ብምኽንያት ድሕነቱ ሓቀኛ ስሙን ስም መርከቡን ክገልጽ ዘይደለየ ካልእ ካፒተን ኣብታ ደብዳብ ኣየር ዝተፈጸመላ መዓልቲ ትካሉ ናብ ውሑስ ቦታ ብዛዕባ ዝግዕዘሉ ትልሚ ክህልዎ ነጊርዎ ነይሩ። ዳሕራይ ግን ገዲፍዎ። ወላ እኳ ኣብ ሰባት ዝወረደ ጉድኣት እንተዘይሃለወ ኣብ ቀረባ ሰሙናት ብዙሓት መራኸብ ብሚሳይል ተወቃዒነን። ሚሽን 2 ሲፌረርስ ዝተባህለ ንድሕነት መርከበኛታት ዝሰርሕ ትካል ኣብ ዓለም ኣብ መራኸብ ዘገልግሉ 1.9 ሚልዮን ሰራሕተኛታት ከም ዘለዉ ይገልጽ። 900 ንዝኾነ ሸቐጣት ንግዲ ዓለም ድማ ኣብ ባሕሪ የጓዓዙ። ኣብታ ኣወሽ መጣዕደን ዘላ መርከቡ ኮይኑ ዝዛረብ ካፒተን ቺራክ እቶም መጥቃዕትታት ጭንቀት ይፈጥረሎም ከም ዘለዉ ሓቢሩ። ድሕነት ሰራሕተኛታት መርከብ ህይወቶም ብቐዳምነት ዝስራዕ እዩ፣ ቀጽዲ ድማ ድሕነት መርከብን ከባብን ይብል። ኩሉ ሻብ ናይ ኣእምሮ ሰላም ክህልወካ ኣይክእልን። ትጭነቕ ኢኻ ወላ ስድራይ ኩሉ ሻብ ይፈርሑን እታ መርከብ ብሰላም ክትምለስን ብጭንቀት ይጽልዩን ነይሮም። ንሱ ዘዘራረቦም ኣብ ካልኦት መራኸብ ዝሰርሑ መርከበኛታት እውን ኣዝዮም ከም ዝፈርሑ ከም ዝተዛረብዎ ይገልጽ። ድሕነት መርከበኛታት ኣዝዩ ኣገዳሲ ከም ዝኾነ እዩ ዋና ጸሕፊ ናይቲ ንድሕነትን ጸጥታን ዓለም ለኻዊ መጓዓዝያ ባሕሪ ዝሰርሕ ትካል መጓዓዝያ ባሕሪ ሕቡራት ሃገራት IMO ኣርሴኒዮ ዶሚኒገስ ዝገልጽ። ንሱ ከም ዝብሎ ወላ እኳ ትኹረት ኣብ ሳዕቤን ዓለም ለኻዊ ቁጠባ እንተኾነ ባሕረኛታት ግና ዘይተዘመረሎም ጀጋን እዮም ኢሉ። እዞም ኩሎም ነገራት ዝሰርሑ ዘለዉ እቶም ኣብኡ ዘለዉ ባሕረኛታት እዮም ይብል። ንሳቶም ጉዳያት ከም ዝኾኑ ክንርስዕ የብልናን። ናይቲ ኣጋጢሙ ዘሎ ንጽሃት ጉዳያት ከምኡ ድማ ልክዕ ከማይን ከማኹምን ሰባት ከም ዝኾኑ እውን ክንዝክር ይግባአና ክብል ወሲኹ። እታ መጀመርታ መጥቃዕቲ ዝተፈጸማ መርከብ ጋላክሲ ሊደር ዝተባህለት መኪና እትሽከም መርከብ እያ። እታ መርከብን ሰራሕተኛታታን ዛጊት ብዕጡቓት ውሕቲ ኣብ የመን ተታሒዞም ዘለዉ ኮይኖም እቶም ተዋጋእቲ ነታ መርከብ ናብ መስሕብ ቱሪዝም ቀይሮማ። ነቶም መርከበኛታት ንምፍታሕ ኣብ ድሕሪት መጋረጃ ብዙሕ ስራሕ ዲፕሎማሲ ይስራሕ ከም ዘሎ እዩ ዶሚኒገስ ዝገልጽ። እንተኾነ እቲ ሰፊሕ ቅልውላው ስራሓት IMO ፈታኒ ከም ዝገበሮ እውን ይዛረብ። ምቁራጽ ዓለም ለኻዊ ንግዲ ኣባይ ኣባኹም ኣብ ኩሉ ነባራይ ዛ ፕላኔትን ጽልዋ ኣለዎ ይብል። ኣልያንስ ዝተባህለ ኣብ ስራሕቲ ፋይናንስ ዝነጥፍ ትካል እቲ ቅልውላው ንነዊሕ ኣዋርሕ እንተቐጺሉ ዓለም ለኻዊ ዝቕባበ ብ0.5 ሚእታዊት ብምባል 5.1 ሚእታዊት ክበጽሕ ምዃኑ ይትንበ። ቀንዲ ምኽንያት ናይ ዝወሰኽ ድማ ተን መራኸብ ንቀይሕ ባሕሪ ገዲፈን ብደቡብ ኣፍሪቃ ዝነውሐ መንገዲ ወስዳ በምህላወን ዝፈጥሮ ወሰኽ ዋጋ መጓዓዓዚ እዩ ኢሎም። እዚ ብግድዩ ዓለም ለኻዊ ቁጠባዊ ዕቤት ክቕንስ ከም ዝገብር ኣልያንስ ይግምት። ወሰኽ ደሞዝ መርከበኛታት፣ ወሰኽ ሃልኪ ነዳዲ፣ ብቀይሕ ባሕሪ ንዝጓዓዛ መራኸብ ድማ ወሰኽ ዋጋ ኢንሹራንስ ካብቶም ምኽንያት ወሰኽ ዋጋ ዝጥቀስ እዮም። ማርሽ ዝተባህለ ትካል ድለላ ኢንሹራንስ ክፍሊት ኢንሹራንስ ካብ ወርሒ ታሕሳስ ጀሚሩ ብ70 እጥፊ ከም ዝወሰኸ ይገልጽ። ናይ $100 ሚልዮን ናይ ኮንቴይነር መርከብ ዝኽፈል መጠን ዋጋ ድሕነት ካብ $10,000 ናብ $700,000 ወሲኹ። ከም ዳኖን ሚቸሊንን ኢክያን ዝበሃሉ ዓበይቲ ትካላት መርከብ ሸቐጣት ኣብ ምጉዓዝ ምድንጓ የጋጥሞም ከም ዘሎ ይገልጽ ኣሎ። ዋና ኣካየዲ ስራሕ ዴንማርካዊ ኣርሞሽሽ ትካል መርከብ ሜርሲክ ዝኾነ ቪንሰንት ክለርክ ኣብዚ እዋን ብደቡባዊ ኬፕ ኦፍ ጉድ ሆፕ ካብ ምጉዓዝ ወጻኢ ዝረኣየና ኣማራጺ የለን ክብል ንቢቢሲ ኣብዚ ሰሙን ተዛሪቡ። ዝትኮሰን መራኸብ ኣለዋና፣ ህይወተን ኣብ ሓደጋ ዝኣተወ መሳርሕቲ ኣለውና። እዚ እንዳጋጠሞም በዞም ሓደገኛ ከባቢታት ምጉዓዝ ምኽንያታዊ ክንገብሮ ኣይንኽእልን። ትፍታሕ ኣብ ርሑቕ ኮንካ እትቆጻጸረን መራኸብ ምስራሕ ከም ዝኾነ ዝገለጽ ካፒተን ቺራክ እዚ ግን እንተወሓደ 50 ዓመታት ከም ዝወስድ ይግምት። ንሕጂ ግን ንሱን መሳርሕቱን በቲ ዝነውሐ መስመር ደቡብ ኣፍሪቃ ክጓዓዝ እዮም ዝመርጹ። ብውሕስነት ንምጉዓዝ ጸብጻብ ኩነታት ኣየርን ካርታ ናይቲ ከባብን ጥራይ ዘድልየና ክብል ወሲኹ ተዛሪቡ። ጋዛ መጥቃዕቲ እስራኤል ካብ ዝጅምር ልዕሊ 25,000 ሰባት ከም ዝተቐትሉ ተገሊጹ። እስራኤል ኣብ ጋዛ መጥቃዕቲ ካብ ትጅምር ክሳብ ሕጂ ልዕሊ 25,000 ሰባት ከም ዝተቐትሉ ብሓማስ ዝመሓደር ሚኒስትሪ ጥዕና ሓቢሩ። ኣብ ዝሓለፈ 24 ሰዓታት 178 ሰባት ከም ዝሞቱ ዝሓበረ እቲ ሚኒስትሪ ክሳብ ሕጂ ዝበዝሑ ሰባት ዝተቐትልሉ መዓልቲ ከም ዝኾነ ገሊጹ። እቲ ውግእ ይቕጽል ኣብ ዘለወሉ ቀዳማይ ሚኒስትር እስራኤል ቤንያሚን ናታንያሁ ምፍጣር ሃገረ ፍልስጤም ነጺግዎ። እስራኤል መጥቃዕታ ዝጀመረት ድሕርቲ ብ7 ጥቅምቲ ብሓማስ ኣብ ደቡባዊ እስራኤል ዝተፈጸመ መጥቃዕቲ ኮይኑ ከም ሳዕቤኑ 1300 ሰባት ክቐተሉ እንከለዉ ልዕሊ 240 ድማ
ጆሆ ሒዞም ነይሮም ሓማስ ኣብቲ ብሰንበት ዝተዘርግሐ ናይ መጀመርታ ወግዓዊ ሕታሙ እቲ ኣብ ጥቅምቲ ዝወሰዶ መጥቃዕቲ እስራኤል ኣብ ልዕሊ ፍልስጤም ወሪራ ንዝሓዘቶ መሬትን ፍልስጤማውያን እስራት ንምፍታሕን ዝተወስደ ግቡእ ስግምቲ ከም ዝኾነ ኣፍሊጡ ኣብዚ እዋን እዚ ስርሒት ኣየርን ምድርን እስራኤል ኣብ ደቡባዊ ቃዛ ዘተኮረ ኮይኑ ሰራዊት እስራኤል ላዕለዎት ኣዘዝቲ ሓማስ ኣብ ልዕሊ ወይ ኣብ ታሕቲ ምድሪ ከተማ ካሃን ዩነስ ከም ዘለው ኣሚኑሎ ሓይልታት ምክልኻል እስራኤል ኣብዚ ቦታ እዚ እዩ ካልእ ኣስታት 830 ሜትርን ውሓት ዘለዎ ተፈንጃሪ ማዕጾ ዝሓዘ በዓቲ ከም ዝረኸበ ዝገለጸ ተንቀሳቓሲ ስለ ሰራዊት ምክልኻል እስራኤል ከም ዝሓብሮ ኣብ ውሽጢ እቲ በዓቲ ፍርናሽ ዝመስል ነገር ዘርእዩ እቲ ቦታ ህፃናት ዝርከቦም ኣስታት 20 ጆሆ ተታሒዞምሉ ከም ዝነበረ ዝተኣመነሉ እዩ እቲ በዓቲ ኣብ ዝተረኽበሉ እዋን ግን ዝተረኽበ ነገር የለን ወታደራት እስራኤል ኣብ ሰሜን ቃዛውን ዳግማይ መጥቃዕቲ ኣጋጢሞም ኣሎ እስራኤል ሰራዊትን ታንክታትን ናብ ደቡብ ኣብ ዘግዓዘትሉ እዋን ሓማስ ኣብ ከባቢ ከተማ ጃባልያ ዝርከብ ቦታ ከም ዝሓዘ ይንገር እቲ ግጭት ካብ ዝጅምር ልዕሊ 3 ኣዋርሕ ዘቑፀረ ኮይኑ ሰራዊት እስራኤል ካብ ዓቕሚ ሓማስ ኣዝዩ ዝበለፀ እኳ እንተኾነ ክሳብ ሕጂ ኣብ መላእ ቃዛ ርኡይ ተቃውሞ የጋጥመሎ ትካላት ስለያ ኣሜሪካ ሰራዊት እስራኤል ካብ 20 ክሳብ 30 ሚእታዊ ተዋጋእቲ ሓማስ ከም ዝቐተለ ይግምቱ እዚ ድማ ካብቲ ቀዳማይ ሚኒስተር ናትናያሁ ነቲ ዕጡቕ ጉጅለ ሙሉእ ብምሉእ ንምጥፋእ ዝገለጾ ዓላማ ኣዕርዩ ገና ከም ዝኾነ ዘመላኽት እዩ እቲ ምስጢራዊ ጸብጻብ ሓማስ ንሓይልታት እስራኤል ንምውቃዕ ዝኽእሎ እኹል ተተኮስቲ ከም ዘለዎ ይዝንገር እዚ ድማ እስራኤል ንነዊሕ ግዜ ክጸንሕ ኣብ ዝኽእል ኩናት ክትጥሕል እትኽእለሉ ኩነታት ከም ዘሎ ይግመት ክሳብ ሕጂ ዝኾነ ላዕለዋይ ኣዛዚ ሓማስ ዘይተታሕዘ ወይ ዘይተቐትለ ምዃኑ ከምኡን ብሰንክቶም ክሳብ ሕጂ ድሃዮም ዘይተረኽበ 130 እስራኤላውያን ጆሆታት ዘጋጠመ ኩነታት ኣብ እስራኤል ንዓበየ ዝኸይድ ዘሎ ጸረ መንግስቲ ቁጥዐ ይዛይድ ኣሎ ኣስማት ናይቶም ክሳብ ሕጂ ብሓማስ ጆሆ ተታሒዞም ዘለው ተቃውሞታት ዝቕፅል ዘሎ ኮይኑ ሚኒስተር ናታንያሁ ንሓማስ ካብ ምጥፋእ ንላዕሊ ናቶም ጆሆ ዘይተታሕዙ መቕረባቶም ናይ መፍታሕ ዕላማ ቀዳምነት ክህቦ ይጽውዕ ኣሎ ከምኡን ብሰንክቲ ኣብ ቃዛ ዝወረደ ዕንወት ሰንበዱ እስራኤላውያን ብተነጻጻሪ ጸረ ኩናት ምንቅስቓስ እውን ይርአ ኣሎ መብዛሕትኦም እስራኤላውያን ኣብ ዙርያ ባንዴራኦም መንበር ኣብ ዙርያ ቀዳማይ ሚኒስተር ናታንያሁ ዝሓብሩ ይኮኑን መሰረት ኣብ ቀረባ እዋን ዝተገብረ ዳህሳስ እቲ ኩናት ምስ ተወድአ ኣብ ስልጣን ክጽንሕ ኣለዎ ዝብል እምነት ዘለዎም 15 ሚእታዊት ጥራዮም እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶና ኣብዚ ፍጸም ሓደሽቲ ዜናታት ንምክትታል ሳብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም